ሰላም ጥዕና ሃበለይ። ከመይ ኣለኹም ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን? ደሓና ዶ ቀኒኹም? እንኳዕ ብደሓን መጻኹም። ከመይ ኣለኹም ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን? ካልኣይ ግዜ ተራኺብና ኣለና። እወ፣ መጺኻ ኣለኻ ሎማዓንቲ ማለት እዩ። እወ፣ ብዝሓለፈ ሰባት ብጣዕሚ ፈትዮምኻ እዮም። ሪኣክሽን በቃ ሒዝካ ክትመጽእ ኣለካ። ናይ ሎማዓንትስ በቃ ጥዑይ ቆልዓ ሒዝካ መጺኻ ኢሎም። እወ፣ ያው ብሽደን ኣንጻር ሪኦም እዩ። ይኹን። ኖ፣ ብዘርኣይ ኣንጻር። ኤኒወይስ፣ ዘርኣይ ማለት ብጣዕሚ ብርቱዕ እዩ። ህርኩት፣ ጎበዝ ዝኾነ፣ ዓያይ ዝኾነ ሰብ ማለት እዩ። ብጣዕሚ ደስ ዝብልን ዝኾነ ዲሰንት ዝኾነ ኳሊቲ ኣለዎ። ግን ኣብ ቅድሜኻ እንተኾይኑ ናእዳ ከቢድ እዩ። ሕማቅ ዶ? ከቢድ እዩ። ኣነ እውን ዝብለለኒ ግን ብውሽጢ እዩ። እወ፣ ብውሽጢ ናእዳ ከቢድ እዩ። ኤኒወይስ፣ ብጣዕሚ ኣዝዮም ኣዝዮም ደስ ደስ ዝብሉ ነገራት ኣለዉ። ሶ ሞስት ፕሮባብሊ ናይ ሎማዓንቲ ቪድዮ ብዛዕባ ዝኾነ ትሕዝቶ እዩ ዘሎ ማለት፣ እቶም ትሕዝቶታት ዲቴይል ክነውግዓሎም ኢና። ካብቲ ቀዳማይ ዘሎ ትሕዝቶ እስኪ። ኣነ በቃ እንድዕ ሎማዓንቲ ካልድ ዓብዱ ተወዲኡ በቃ። እወ፣ ተወዲኡ መሪርዎ። ሰልጠነ በቃ ባዕሉ ይወሪጥዎ ሎማዓንቲ ባዕሉ ክትብሉ ይወሪጥዎ። ትኽእሉ ኢኹም። ሕጂ ሰልጠነ እውን ኣብዚሕዎ። ኣብዚሕዎ እያ። በቃ ኣለ፣ I don't know በቃ እሱ ንእሽተይ ቅንስ ከብልኒ እዩ። እወ፣ በቃ ከም ንኩሉ ኣንጻር ካብ ምዃን ሓቂ ንምዝራብ ሲ ሓደ ኣነ ሓደ ሰብስ እቲ ማጆሪቲ ዝኣምነሉ ነገር እወ። ምስምዕማዕ ምስምዕማዕ ጽቡቕ እዩ ነይሩ ማለት እዩ። ተዘይኮይኑ ግን ከም ዕውድ ከልቢ ሲ ካብ እንዳሓለፍካ ከድካ ክትንክፍ የብልካን፣ ዋጋ የብሉን። ቪድዮ። ብጣዕሚ ኣዝዩ ዘሕዝን ነገር እዩ። ማለት ዝቐነየ ጉዳይ እንድዩ። ናብ ጉዳይ ትግራይ ክንከድ ከለና እወ። ልፍዓተይ ተስፋ እዩ። ብርሃነ ገብረገርግስ ማለት እዩ። ብርሃነ ገብረገርግስ መስራታይ ጽምዶ እዩ። ፈላማይ ናይ ጽምዶ በዓል ዋና ማለት ጽምዶ ብህዝብታት እዩ ተባሂሉ እዩ ኣብ ግምት ውሽጢ ተገይሩ ዝንቀሳቐስዎ። ግን እወ። ደሓን ኣሎ እንድዩ ከም ዘሎ ንሱ ከም ዘሎ ኮይኑ ዝኾነት ምስላ ኣምፂኦምሉ እኒኦ። ገራሚት ምስላ ንዕኡ እወ፣ ትምጥን ትምጥን ዝበሉ። ማለት እዩ። ኣይ ሕጂ ኣነ እንታይ ድመሲልካ እንተዝኸውን ነይሩ ኣይበልኩኹም ዶ ክብለና ነይሩ እዩ። እወ። ኣይኸውንን ድማ ይበሃልን እንተኾይኑ ድማ ሰብ ፈሪሑ ነይሩ። ረኺበያ እኮ እዩ። ረኺበያ ክብል ነይሩ እዩ። ሕጂ ከምዚ ናይ ጠንቋሊ እኮ እዩ። ጠንቋሊ እንታይ ገይሩ መሲልካ? ሓደ ሓደ ሻ እወ፣ ጠንቋሊ ሲ ርግፀኛ ዘይኮንኳሉ ነገር ሳ ዘይምዝራብ። እወ፣ ዓዲ ከምኡ ሓይሽ መስለኒ። ዝናብ ኣብይዎም እወ። ከይዶም ናብ ሓደ ጠንቋሊ ማለት እዩ። ሕጂ መዓዝ እዩ ክዘንብ ኢሎም። ኦኬ። ሕጂ እንተኾነ እንተኾነ ምችእል ሓምለ ይዘንብ፣ እንተኾነ እንተኾነ ምችእል ሰነ ይዘንብ ኢልዎ። ጽቡቕ እዩ። እንተ ኣብዩ ግን ምችእል ሓምለ እውን ዘይዘነበ ከይተርፍ ኢሉ ይበሃል። ሕጂ ድማ ካብ እንታይ ኩሉ እዩ? ፕሮባቢሊቲ ምርካብ እውን። ማለት ምስ ምችእል ተጠቂዕካ እዩ ክኸውን ዘለዎ ኢሉ ይመስለኒ። ምስ ድሕሪ ሚካኤል ሕዳር ዕለት 14 ከምዚ ክኸውን እዩ ገለገለ ኢሉ ነይሩ። እዚ ብምግባረይ ግን ያው ጽቡቕ እዩ ዝብሎ ርእይቶ ኣለዎ። ዓሪባታ ግዜ ሲ። ኣይ፣ ዝሮ ዝሮ ንሕና እንኳዕ ዓረበትዋ። እሞ ንዑ እንኳዕ ኣይኮነን ብስሩ እወ፣ ንሱ ሓቂ እዩ ክንብል ዶ መከራ ንኽንረክብ ዘይኮነ ኢንፎርሜሽን ዘይምሃብ። ዘይምሃብ ነገር ጽቡቕ እዩ። ንህዝቢ ዘዳንግጽ ከምዚ ዓይነት ነገራት ሲ። እወ፣ ዘይምሃብ እዩ። ብዙሓት ሰባት ዝሰሓቱ ኣለዉ ማለት እዩ። ክጋገዩ ንርኢ ኣለና ብልሙድ። ስለዚ ሓደሽቲ እንድሕር ዳ ኮይንኩም ንስኻትኩም ኩልኹም ማለት እዩ ንሽደን ሪኣክትስ ዋን ሳብስክራይብ ብምግባር ኣባላት ኩኑ። ነባራት እንድሕር ኮይንኩም ዌል ሕጂ እውን ብተመሳሳሊ ርእይቶ ኣለና። ርእይቶ ዝህቡ ኢሪትሪያ፣ ኢሪትሪያ T7B እዩ። ክክክክ ዳኛ ዓዲ ክብል ድዩ ገረብ ዳኛ ዝብል ዘሎ? ኣቦ ገረብ ድማ ኣግራብ ከይበርሱ ዝከላኸል እዩ ኢሉ። ኣወልዲ? ንልኡል እባ። ኦኬ። ገረብ ዳኛ ማለት፣ ገረብ ዳኛ ሲ ኦኬ። ማለት ኣብ ገረብ ኮይኑ ዝዳኒ ማለት እዩ። ኣሃ። ናይ ገረብ ዳኝና ማለት ከምዚ ንሕና ብዓድና ባይቶ ንብሎ ማለት እዩ። ናይ ዓበይቲ ኣብ እግሪ ሽማግለ። ጽላል፣ እወ፣ ሽማግለ ኮይኖም ኣብ እግሪ ጽላል ዝዳንዩ ሓቀኛታት እዮም። ባይ ዘ ወይ ፍርዶም ብጣዕሚ ጽቡቕ እዩ። ሕጂ ንሳቶም ኣብ ከባቢታት ራያ ዳይና፣ ገረብ ዳይና ይበሃሉ። ሕጂ ነዚ ጉዳይ እዚኦም ከምኡ ዝብሉ ዘለዉ ዘይምፍላጥ ጽቡቕ እዩ። ብዝኾነ ትፈልጥ ቋንቋ ከቢድ እዩ እኮ። ትፈልጥ ወላህጃ ይፈላለ። ብዙሓት ከኣ እንታይ ኢሎም ኢሎም መሲልካ፣ እንታይ እዩ እዚ ራያ ራያ ገለ ኢልኩም፣ ራያስ ኣብ ትግራይ ዶ ይኾነትን ኢሎም ማለት፣ እወ፣ ከም ራያ ታይስ ትግራይ ትግራዋይ የለን። ኦፍ ኮርስ፣ ኣነ ቀላሚኖ ክመሃር ከለኹ መሓዙት ነይሮምኒ፣ ሃይ ስኩል ክመሃር ከለኹ ኣለውኒ፣ ዩኒቨርሲቲ ክመሃር ከለኹ ኣለውኒ፣ ሕጂ እውን ኣብ ስራሕ ኣለውኒ። ብፖዚቲቭ ወይ እዩ። ብፖዚቲቭ ወይ ብዝብል ግን እቲ ላህጃ ካብ ዓድና ከባቢ ንፍለጥ ከባቢ ብዝብል እዩ እምበር። እግረ መንገዲ ንምፍላጥ ዝኣክል እዩ እምበር፣ ኣነ እውን ስለ ዘይፈልጥስ ኮይነ ኣይኮነ ኣጸቢቐ እንድሕር ደልዮም ሲ፣ ሃመየኹም ክብለኩም ይኽእል እየ ማለት እዩ። እንተዘይፈሊጥኩም ደሓን። ሕጂ ምጀይ ትበል እውን ዝብሎ ኣሎ ማለት እዩ። ኔናኩም ሕጂ ምጂ ዘይንብል ሕጂ ምጂ ዘይብሎ ኣለኹ። ሕጂ ምንጂ ንብል ኣለና። ከባቢታት ሽረ እዎ። ኸዚ ዝብሎ ኣለዉ፣ ሕዚ ዝብሎ ኣለዉ። ሕዚ ዝበሃል ኣሎ። ሕጂ እውን ዝብሎ ኣለዉ እንድሕር ደሊኹም ማለት እዩ። ኩሎም ከምጾም እየ ኣነ። ኤኒወይስ፣ ናብ ናይ ሎማዓንቲ ቪድዮ ክንሰግር ኢና። እሺ። Welcome to Shidden Reacts One. ግን ብቐዳማይ ቪድዮ ክንጅምር ኢና። ኣታ እዚ ሰብኣይ ቀቲልኒ እዩ። ማለት፣ እዋይ። ሰበይቲ ሲ፣ ጊፍት ገለ ህያብ ገለ ሒዝኩም ለኒ ትመፁ እዩ ተባሂሉ። ኣብቲ ቀደም ግዜ። ኣብቲ ቀደም ግዜ ሓሲብካዮ ማለት እዩ። እሞ ዶ? ደስ በሃሊ ወለዲ እዮም። ንስማዕ እስኪ። ኣቦናን ኣዴናን ዝመስሉ ወለዲ እዮም። ባይዘወይ ብጣዕሚ ደስ በሃልቲ እዮም። ሎሚ እኳ ይቕበላኻን ብዘይ ጊፍት ንባዕሉ። ሎሚ ከቢድ እዩ እቲ ግዜ። ጠቢርካ፣ ኣቢርካ ከቢድ። ሂብካ እውን ተቐኒዕካ እዩ። ተቐኒዕካ እዩ ንሱ እውን። ማለት፣ ንሱ እውን ተኸሲቱካ እዩ። ህያብ ከ ሂብኩመን ትፈልጡ ዶ ንኽብርቲ ወላዲትና? እንታይ ህያብ ኢልካ? ህያብ ገጸ በረከት። ዝፈትዎ ንሰን። ገጽ በረኸት ዳሞ፣ ገዛ ሙሉ ዘሎ እንታይ ይረኽቦ ዳሞ? ካብኡ ድላያ ትገብር። ኩሉ ሽፎን ኣይትገድፍ፣ ወላ በታንተ ትገድፍ፣ ኩሉ። ኣዝዩ ደስ በሃሊ ትግራዋይ ሰብኣይ ንሰበይቱ ይቐኒየለይ ዛምቤተይ መዓረይ ፍቕረይ ካብ ልብል ማለት እዩ። እሺ። ቶንሲል ሒዛቶ መልሓሱ ዕንፍሩር ወፂዎ መንበስበሱ ተረግ ተረግ ኢልዎ ሰለስተ መዓልቲ ልድቅስ ደስ ይብሎ። ክዳኑ ተሓፂብሉ፣ ኣንሶሉ ተሓፂብሉ፣ ምግቡ ተዘጋጅሉ፣ ይቐኒየለይ ዛምቤተይ። ውይ ገዛ ውዒልኪ ደኺሙኪ ዶ? ንዕናይ ሻሂ ክጋብዘኪ ገለ። መልሓስ፣ ካብ መልሓስ ትግራዋይ ኣይትወፅእ እዛ ቃል እዚኣ። እስኪ ሓዘላ። ሓሚመይ ፊዕፊዕ ላላኡ ምጅላ ተዓጠን ክድቅስ እዩ ደስ ዝብሎ። ኣታ ጎልናይ ዶ? ዋታ ፍቕሪ ሲና፣ ዋታ ኣታ ናበይ ንኸድ? የቐንየለይ ዛምበይቲ። ናይ ልበይ ዶ? ናይ ልበይ እወ። ባይ ናይ ልበይ። ከመይ እዩ ግን ትብል ዶ? ንባዕልኻ ኣነ ኣይብል ያው፣ I don't know እንግዲህ። ትልምዲ? ትልምዲ። ዝጸንሐ ግዲ፣ ካብ ኣቦታትና ዝወረስናዮ ግዲ። By the way፣ ኣይሓሰወትን። እታ ቆልዓሲ ኣይ ሪያሊቲ ኣይሓሰወትን። ሓቃ እያ። እወ። ኣይሓሰወትን። ዋላ ኣብ ካልእ እውን እወ። ቴንክ ዩ ናይ ምባል ባህሪ እወ። ንእሽተይ እወ። ንቕንስ ኢና። እወ፣ ንቕንስ ኢና። ከምዚ ቴንክ ዩ ደሞ ቢግ ነገር እዩ። እወ፣ ከመይ ዋላ መጽሓፍስ ከመይ ይመስለና ኣመስግን እዩ መሲልካ? ዝብል። ፈጣሪ ሃቦ ክበኩም ምስ በለ ብድሕሪኡ ኸዓ ናይ ፈጣሪ ምግቢ ንኣብነት ምስጋና እዩ። ሕጂ ንፈጣሪ ንስኻ ዝኾነ ዕንቁ፣ ዝኾነ ገይጺ፣ ዝኾነ ወርቂ ኣይትህቦ። ምኽንያቱ ወርቂ ሰሪሑ ዝሃበካ ንሱ እዩ። ንቤተ ክርስቲያን እውን ሕጂ ንኣብነት ሒዝካ ትኸይድ፣ ናብ መስጅድ እውን ሒዝካሉ ትኸይድ፣ ናብ ዝኾነ ነገር ሲ መባእ ገለ ሒዝካ ትኸይድ እንዲኻ። እወ። ግን ቴንኪዩ፣ ቴንኪዩ እዩ ዝቕበል እምበር ፈጣሪ፣ እቲ ጊፍት ጊፍት ባዕሉ ይህቡካ ባዕሉ እዩ። እዩ ኩሉ ክሬተር ባዕሉ ናቱ እዩ። እዩ። ግን ቴንኪዩ ማለት ሓደ ናይ ፈጣሪ ምግቢ ምዃኑ፣ ንደቂ ሰባት ግን ነዳዲ ምዃኑ ክንፈልጥ ብጣዕሚ። ስለ ዘይንኽእል፣ ብጣዕሚ። እምበር ቴንኪዩ ይግባእ እዩ ንወዲ ሰብ። ኧረ ከምንም በላይ እወ። ክኸውን ዘለዎ By the ንሱ way፣ እዩ። ቴንኪዩ ንገለገሊኡ ሰብ ነቲ ዝገብር ብፍላይ ፍርቂ ሓይሊ እዩ። ማለት በስመ ኣብ። ፍርቂ ሞራል እዩ። ነቲ ዝግበረሉ ንባዕሉ ሳቲስፋክሽን። በቃ ነቲ ሳቲስፋክሽን። ገባሪ ንባዕሉስ እወ። በቃ ርኽዕ ኢኻ ትብል። ብጣዕሚ በቃ። ንገባሪ ሕጂ ኣነ ክነግረካ፣ ሓቂ እየ ዝነግረካ። ንኣብነት ካብ ገለ ገለ ሰብ ማለት ቴንኪዩ ንክብለኒ ኢልካ ኣይትገብርን፣ ግን ካብ ዝኾነ ሰብ ሕልፍ ሕልፍ ኢልካ ትጽበ ኢኻ፣ ምሽ ትጽቢት? እወ፣ እሱማ ዘይነገርካ እንዲ ዝግበሮ ሲጀመር ኣይትጽበይን እኮ ክትገብር ግን ከለኻ። እንዲ ሓደ ሓደ ግን ግዜ ግን ኣፊርሜሽን እንታይ ኮን ይስምዖ ኣሎ እቲ ሰብ? ማለት ጽቡቕ ድዩ ዝስምዖስ ሕማቕ እዩ ንክትፈልጥ እውን ማለት ብተዘዋዋሪ ሲ ዝኾነ ነገር ትደሊ። ሶ ግን ሰባት ዘይገብርዎ እዩ፣ ሓደ ሓደ ኢጎ ስለ ዘለና። ትኽክል፣ ኢጎ ኣሎ። ኢጎ ስለ ዘሎ እዚ ኢጎ እዚ ዓድና ማለት እዚ ክፈርስ ኣለዎ። ተዝቕረፍ በቃ። ክፈርስ ኣለዎ። ክንዲ ሓወልቲ ኣኽሱም ዝኸውን ትዕቢት ሒዝና ኣበይ ገርና ኢና። ቴንኪዩ ብጣዕሚ ጽቡቕ እዩ። ኧረ በስመ ኣብ። ጸዓዱ ሕጂ ብጣዕሚ ደስ ዝብለኒ ነገር ኣለዎም። ንወታደራቶም፣ ንፓይሎታቶም፣ ንናይ ሰራሕተኛታት መርከብ ያ። "Thank you for your ንኹሉ service" ነገር። በቃ በቃ ዋላ ንመምህራኖም፣ ንማንም ዋላ። እወ፣ "Thank you for your service" ክብሉ ከለዉ ሽዑ እቲ ዘገልግል እንታይ ይስምዖ መሲልካ? ኣነ እኮ ፓብሊክ ፊገር እኮ እየ፣ ኣነ እኮ ፌመስ እኮ እየ ዘለኹ፣ ኣነ እኮ ሞቲቬት እዩ ዝኸውን። ሞቲቬት እዩ ዝኸውን። ቀጻሊ እውን ኤነርጃይዝ እዩ ዝኸውን። ብጣዕሚ። ተዘይኮይኑ ግን ንባዕልኻ ኢልካ እንዲኻ፣ ነቲ ተቓላሳይ እኮ፣ ነቲ ተቓላሳይ ዋላ ነቲ ካብ ተቓላሳይ ገንዘብ ትህቦ ሓደ ሓደ ሰብ። ነቲ ዝተቓለሰ እውን እኮ እዮም ቴንኪ ዘይተባህለ። By the way፣ ንባዕልኻ ኢልካ እንዲኻ ተቓሊስካዮ ይብለካ ከማ ሰብ። መጽያ ናይ ዓድና ነገር በዚ ደረጃ ማለት ኣነ ሕጂ ሕሰብ። ተዝኾነ ሓቂ ክነግረካ ሓደ ግዜ ከኣትወኒ። ብጣዕሚ እዩ ዘናደኒ፣ by the way፣ ኣነ ከም ዘይፈቱ። ናብ ኢሞሽን ዘእቱ ናብ ነገራት ኢሞሽን እዮም። ዘእቱ ነገራት እዮም። So ቴንኪዩ ቴንኪዩ። ምንም ኣይኽፈል እዩ ደሞ። ኣይኽፈሉ። እሱ እኮ ቴንኪዩ ተይልካስ እወ። ንሳ ኢኻ ትትርፍ እምበር እወ። ዘይተገበረሊ ኣይብል ማለት ዘይተገበረሉ ኣካል ተሃልዩስ በቃ ቴንኪዩ ወዲ ተይልካ ኦልሬዲስ እወ። በቃ ዕጉብ እዩ። ዕጉብ እዩ። ንሳ ንባዕላስ ዳርጋ ምግባ ልዕሊ ዳርጋ ኩሉ ምግባ እያ። እኮ እያ። ይብሉ እኮ እዮም ወለድና ማለት እዩ። ካብ ፍትፊቱ ፊቱ እኮ እዮም ኢሎም ማለት ግን እሞ እዛ ገጽና ከምዛ ዘልካያ እዛ ኢጎ ተጥቅዐና እወ፣ እያ ተጥቅዐና ማለት እዩ። ተጋሩ። ዓድና እስኪ ሕጂ ኣነ ክንለምድ ኢና። ዝርኤ ነገር እዩ። ኣነ እውን ካብ ክለማመድ፣ ባዕልና by the way፣ ጀምሩ። ክንመሃር ኢና ንሙክር። ንበዓልቲ ቤተይ ድሕሪ ሕጂ ከምዛ ንስኺ ዝበልኪ ሓፍተይ ናተይ በቃ ጽብቕቲ የቐንየልና። ኣድቫይስ እያ። እወ፣ ብዛ ገራሚት እያ። እሺ፣ ሸላ ናብ ጉዳይ ስድነት ከእትወና እዩ። ሸላ መዓኮርቲ እንታይ ዝገብረልኩም? መዓኮር፣ መዓኮር ትብሉቲ፣ መዓኮር ገጅፉ ንእሽስ እንታይ ይገብረልኩም? ያ፣ እቲ መዓኮር እኮ ቅርጺ እኮ እዩ ደስ ዝብለኒ። እቲ ቅርጺ ደስ ይብለካ፣ ምሽ? እቲ ካብኡ ዝወጽእ እዩ ደስ ዘይብለኒ እምበር። መዓኮር ደስ ዝብለካ። ኦኬ፣ ሕጂ ወዲ ገጅፍ ተኾይኑ መዓኮሩ ኸ? ክትገብሮ መዓኮር ዳ፣ እዚኣ ሳምስሕ እያ፣ ግብረ ሰዶም፣ ሓቂ ኸባ። ኣውፂኡ። ኣውፂኡ ወደ ትምህርቲ ተዋክል። ስምዕ እንዶ፣ ስምዕ እንዶ፣ ማሻላ። ወዲ ደኣ፣ ወዲ ሓልቀመ ገጀፈ እንታይ ዋጋ ኣለዎ? ጅቡ ይምላእ ብቻ። ምናልባት ደረት ኣፍ ልቡ ንውሕ እንተኢሉ ስፍሓት ጎኒ ክበሃል። ሃሊዋ፣ ወረ ሎሚ ለሱ ለቐሪ እዩ። ጅባ፣ እዛ ጅባ። እዛ ጅባ። ንእሽተይ ጠርናቕ ተብላ፣ ትሕዝ ተመሲላ። ትሕዝ ተመሲላ። እኹል እዩ። ምልስ ይበል ንእሽተይ ካፍታ። ካበይ? ካበይ? ኧረ በስመ ኣብ። ኤኒዌይስ ሓደገኛ ዝኾነ ጉዳይ እዩ። ግን ጽቡቕ መሴጅ ኣለዎ። እዛ ጓል እውን ዝተዛረበቶ ሃይናት እዩ። ሃይናት። ኣብኡ ፎኮስ ትገብሩስ ካልእ ነገር ጓልስ። ባይ ዘ ወይ እንትን ይመስል ንሰብሲ እንታይ ይመስሎ መሲልካ? ብደንቢ ገይረ ሓደ እዋን እንዳንበብኩ ነይረ፣ ቲዮሪ ኦፍ ኤቮሉሽን ዝበሃል ኣሎ። ሽዑ እንዳንበብኩ እንዳሃለኹ ንምንታይ እዩ ሓደ ሰብሲ ዋላ ወዲ 80 ዓመት ዋላ ወዲ 70 ዓመት ሲ ገጅፍ ጎሎ ዘለዋ ጓል ኣንስተይቲ ዝፈቱ ዝብል? ማለት እዚ ኣብ ኤቮሉሽን እዩ። ኤቮሉሽን ካብቶም ሓደ ሳይንሳት እዮም። ግን ዋላ ሓቂ ይኹን ኣይኹን ብዘየገድስ ጥዑይ ነገር ስለ ትወልድ። ሕጂ ዋላ እንስሳ ተኮይና የሪእኸያ እንድሕር ኮይንካ ዝዓበረት ሲላ ድኽምክም ዝበለት ተኮይና ናብ ልዕሊኣ ይወፅእ። ኣይምረፅ። ኣይመርፅን። ንክትገዝእ ንባዕሉስ ንሕና እውን ኣይንመርፅን፣ እቲ ብዕራይ እውን ኣይመርፃን እምበር ንላሕሚ ሕጂ ንኣብነት ማለት እዩ። ሕጂ እቲ ኔቸር እቲ ተፈጥሮ እዩ ሰሌክት ዝገብር ዘሎ ማለት ናቹራል ሰሌክሽን ዝበሃል ሜቶድ ኣሎ። ንዑ እዩ እቲ ከምኡ ዝኸውን ዘሎ እቲ ኩነታት። ግን እንተይተፈለጠና ኢና ንገብሮ ከዓ ከምዚ ሳብኮንሽስ ቢሄቪየር እዩ። ትሩ ሎጂክ እዩ። ትሩ ሎጂክ እዩ። ይኸይድ። ሸላ ኣይፈለጣን። ኣይፈለጣን። ያ ማል ሓቀው ካ መዓኮርስ ንምንታይ ኢልና ኢና መዓኮር ንሪኦ? ሓቀው ካ እዚኣ እዚኣስ በሃል ለቢንኩም እዚኣ። ኣብዚሕካዮ ፍናን። ንፍናን እዩ ዝተወቐሰ። ኣብዚሕካዮ። ኣብዚሕካዮ። እንታይ እዩ ሰባት ኣኪብካ ምሕማይ? ብዙሕ ዝበሃል ነገር እኮ ኣሎ፣ እዛ ፍናን ሓወይ፣ ብዙሕ ዝዝረብ ነገር እኮ ኣሎ። ምስ ፍናን ጥራሕ ደይኮነስ ዋላ ካልኦት ምስ ተቃለስቲ ኣሕዋትኩም ትቃለሱ ትውዕሉ ኣብ ሶሻል ሜድያ ሲ ኣይስልችወኩምን። ብዙሕ ዝበሃል ኩሎ ሲ ሕብረተሰብ ደይተንቅሕ። ኣበይ ኣለዉ እሱራትና? ከምዚ ኣነ ዝገብሮ ዘለኹ ምሽ ትርእዩ ኣለኹም። ኤዲት እንዳገበርኩ፣ ስእሊ እንዳገበርኩ፣ ነቲ ህዝቢ ተስፋታት እንዳሃብኩ፣ እንዳጸናናዕካ፣ በዚ ተጸናንዕ፣ በዚ ኸኣ ናይ እሱራት እናምጽኻ ድምጺ ንኾነሎም ትብል። ብዙሕ ኣርእስቲ እኮ ኣለና ፍናን ሓወይ ክንዛረበሉ ዘለና። ስቕ ኢልካ በቃ ምስ መቃልስትኻ ኣሕዋትካ ምኒን ምባል ገለ ገለ፣ ንዓ በጃኻ፣ ንዓ ምሳኻ ምስ ክብርኻ ኣይከይድን። ተረዲኻኒ? ብጣዕሚ ትወርድ ኣለኻ፣ ብጣዕሚ። ስለዚ ኣይመልክዓልካን እዩ፣ ናብ ቦታኻ ተመለስ፣ ከምታ ቅድም ትገብራ ዝነበርካ ፍናን ሓወይ። ኣነ ከም ሓዊ ኣቕሪበ እዛረበካ ኣለኹ። ግሉጽ ተግሳጽ ሓይሽ ካብ ሕቡእ ፍቕሪ። ካልእ ሃይማኖት ከ? እቲ ካልእ ሃይማኖት ከ? ኣይሳተፍን ድዩ ብሃገር? መን ገሊእዎም መስልካ? እቲ ካልእ ሃይማኖት ከ ይብል ኣሎ። Which is ኣማን እስልምና ይዛረብ ዘሎ። ወይ ከኣ ነቲ ሓደ ከም ናይ ክርስትና ገይሩ እዩ ዝገልጾ ዘሎ። Really? ሃይማኖት ትኽ ኢሉ መስጊዱን ቤተክርስትያኑን ጥራይ እዩ ዝኸይድ። ካብኡ ዝሓልፍ ኣብ ፖለቲካ ነቨር ኢንቮልቭ ክገብር የብሉን። ደቂ ከምዚ ሃይማኖት ኢኹም፣ ደቂ ከምዚ ኣውራጃ ኢኹም ዝብል ቃልሲ ስጋዕ ዘየለ፣ ዘይምምጻእኻ ተሓታቲ ባዕልኻ ጥራይ ኢኻ ትኸውን። ኢኻ ሓደ ትጽበ ዘለኻ። ቃልሲ ናይ ውጹዓት እዩ። ዝተወጽዐ ምጻእ። መን ጠጠው ኣቢልዎ? መን ከልኪልዎ? እቶም ደቂ ካልእ ሃይማኖት ከ እንታይ፣ መን ክጽውዓካ ትደሊ ዘለኻ ባዕልኻ ተዘይመጺኻ? ኣበይ ኣለኹም ደቂ ከምዚ ሃይማኖት፣ ኣበይ ኣለኹም ደቂ ከምዚ ብሄር እናበለ ሰብ ክደልየካ ትጽበ? ኣነስ እንታይ ኢሉ ነገረኒ ጸኒሑ መሲልካ? እንድዒ ኣይፈልጥን እየ፣ ግን በቃ ጸጉሪ ናይ ሰልጠነ ባይ ዘ ወይ ግጥም ኢሉ ካብቲ ንላዕሊ፣ ካብቲ ቀደም በቂልዎ ዝነበረ ንላዕሊ በቂሉ። ኣሎ ቪድዮ። ማለት እንዳረኣኽዎ ስለ ዝነበርኩ እኮ እዩ። ሕጂ እቲ ጸጉሪ ይሪኦ ኣለኹ ሲ፣ እቲ ዳሕረዋይ ይገድድ። ሰብ ካልኣይ ድፍጠር እዩ። እወ፣ እቲ ዳሕረዋይ ይገድድ። ኢቮሉሽን። ብሱር እቲ ዳሕረዋይ ይገድድ። ሕጂ ዋ፣ ብሱሩ ተስፋ ዘይምቑራጽ። ተስፋ ዘይምቑራጽ። መልክዑ ናይ ወዲ ግን ጸጉሪ እዩ ባይ ዘ ወይ። ጸጉሪ ብጣዕሚ፣ ብጣዕሚ። ምዃኑ ኣብ ሰልጠነ እያ ትረኣይ። ብጣዕሚ። ኣይ፣ ኣነ ኣጋጣሚ እቲ ዘውግዖ ዘሎ ሓሳብ ድማ ክንመጾ ከለና ናብ ቀልዲ ኣዝቢልና እምበር። እምበር፣ ያው እስኪ ይኾን እዩ። ወርቂ ዝኾነ ዘረባ ይዛረብ ሰልጠነ። ኣነ ሰልጠነ ብውልቀይ እፈትዎ፣ ብጣዕሚ እየ ዝፈትዎ። ዓብዪ ለባም እዩ። ለባም እዩ ክብለካ ከለኹ ሓደ ሰብ ንኣብነት ኣብ ተጸጊሙካ ተሎ ተሓጊዙ ብድሕሪኡ ትርፊ ቃላት ዋላ ክዛረብ ገለ። በቃ ብኡ እኮ ይሕመን ሰልጠነ። ብርጌድ ንሓመዱ ቶታሊ ዝሆል ብኡ እዩ። ዋላ ኤርትራዊ እዩ ጠቕላላ። ሁማኒቲ ብኤርትራዊ ዋላ ካልቲ ካልእ ኤርትራዊ እውን ባዕሉ ብሁማኒቲ ሲ በቃ ኣይሕሞይን። ቤተር ዛን ትኻልእ ብሓገዝ ኣይሕሞይን። ማሕበረሰብ እዩ፣ ማሕበረሰብ እዩ። ተረዲእካ? ይመስለኒ ሕጂ እዚ ፈረስት ሁማኒ ካብቲ ናቶም ዘሕለፍዎ ናይ ህይወት ተመክሮ እውን ይመስለኒ። ሁማኒቲ ሲ ኣለዎም፣ በቃ ንሁማኒቲ ቀረባ እዩ። ካብ ካልእ ጨካን እዩ፣ ባይ ዘ ወይ፣ ኣይ ዶንት ኖ እንድዒ። በተለይ ሲ ዓርስኻ ምንቆሻሽ ምናምን ከይኸውን እምበር። ትግራዋይ ብፍላይ እንታይ ምንም እኮ ዘረባ እኮ የብሉን። ማለት ሕጂ ክትፈርሕ እንዲኻ ደሊኻ ኮይንካ። ሕጂ ንኣብነት ባዕለይ ከምዚ ኢሎም ንኤርትራዊ እንታይ እዩ ዝበሃል ኢሎም ሲ ንትግራዋይ ኣናኢሶም ገለ ክበሃል። ማለት ኣነ ማእኸል ገይረ እየ ዝዛረብ ዘለኹ ዶ ንባዕለይ እኮ እየ። ያ ሽዲ እንታይ ኣሎ መሲልካ? ከምኡ ኢልካ ተዛሪብካ እውን እኮ ከምዚ የሽቃብጥ ኣሎ እዚ ዓይነት ቲንኪንግ። ኣነ ንባዕለይ እንድየ። ንባዕለይ እኮ እየ። ንባዕለይ ማለት ኣትየሲ ንመን እየ፣ ንመን ከሐጉስ ዶ ይዛረብ ኣለኹ? ሕጂ ኣነ ዝዛረብ ዘለኹ ኣነ ዘለኒ ናይ ምሃብ ልምዲ ምስ ካልኦት ኤርትራዊ ሓደ ሓወይ ዘለዎ ናይ ምሃብ ልምዲ ክሪኦ ከለኹ ምናልባት ኣብቲ ህይወት ድዩ ኣጥርይዎ፣ ኣብ ተመክሮ ናይ ህይወት ድዩ ከምዚ ገጢምዎ ወይ ፈቐዶ ስደትን ሰሃራን ገለ ክኸድ ከሎ ድዩ ከምዚ ተሓጋጊዝካ ምውፃእ ፈሊጡ ኣይፈልጥን፣ ግን ይበልፅ። ያ ከምታ ዝበልናዮ እኮ ሃብ ወሃበካ እዩ፣ ኣመስግን። እወ፣ ኣመስግን። ግን ክኾነልካ እዩ። ክኾነልካ እዩ ይመስለኒ። ሊቁ እውን ብቀዳማይ ይገልፃ ነይሩ ባይ። በቃ። ክንጠፍእ ነርና ኢና ዓለም ሲ ኤርትራውስ በቃ። ንጠፍእ ነይሩ። እወ፣ ብካሊእ ክፍኣትናስ ክፉኣት ኢና ይብል ነይሩ። ግን ንህብ ኢና ይብል ነይሩ ሓቂ። እዚኣ ሓቂ እዩ። ሕጂ ኣብቲ ምሃብ ንዓና እኮ ሃውና ማለትና ኣይኮነን፣ ኣይሆነን፣ ምንም ዝህቡና ነገር የለን፣ ባይ ዘ ወይ። ብኸምኡ ከይትርድኡ። እወ፣ ንኸምኡ ኣነ እውን ዘርየት ዝገበርኩ። እኮ ዝህቡና ነገር የለን። እሱ እዩ እቲ ሪያሊቲ። ኣነ ዝብል ዘለኹ ግን እቲ ሓቂ እዩ። ምክንያቱ እዚ ፅቡቅ ነገር ስለ ዝኾነ ነንባዕልትና ንሕና እውን እንተተሓጋጊዝና እቲ ባህሪ እዚ ፅቡቅ ነገር ስለ ዝኾነ እንተወሪስናዮ ካብኣቶም ንጥቀመሉ እምበር ኣይንጉዳእን። ካባና ዝወርስዎ ኣሎ። ኣረ ፖዚቲቭ ከዓ እዩ እኮ ዝወረስ። እወ። ሕጂ ንኣብነት ኤርትራውያን ዘይቀረፍዎ ነገር ክሳብ ሕጂ ኣብ ኣእምሮኦም ኣብ ስነ ባህርያቶም ዘሎ ኣነነት ኣሎ። ኣነነት ትግራዋይ ገዲፍዎ ከይዱ እዩ ሕጂ እዚ ጉዳይ እዚ። ንኣብነት ርኢኻዮ እንድሕር ደኣ ኮይንካ ብጣዕሚ ዓቢና ናይ ኣተሓሳስባ ለውጢ ምምፃእና ዝርደእካ ዋላ ሕጂ እውን ስቲል ዝበደለናን ዘይበደለናን እከለ ወለከ ብሰንኪ እከለ ክንብል ምእንቲ እታ መጎጎ ትሕለፍ እንዳበልና ንጥንቀቐሉ ነቲ ጉዳይ ማለት እዩ። ግን ክንጥንቀቕ ከለና ሕጂ ነቲ ጉዳያት እዚ ከምዚ በቃ ንሰባት ኣእምሮኦም ዝኾነ ነገር ከይበፅሖም ዓዶም እኮ ኣይኮነን ዝኾነ ነገር እሞ ከይደሃሉ ገለ ዝብል ንሕና ሕጂ በሊፅና ከይድና ኣለና ማለት እዩ። ሕግን ሕጋውነትን። ካልእ እንዲዮም ካብ ካልእ ዝመፀ ማሕበረሰብ ባይ ዘ ወይ ያው ዓቢና ገለ ዘይኮነስ ትቱሪ ዝሓለፍናሉ ህይወት ቢያንስ ካዕታ ዘለና እያ ሕዚ ኣብ ትግራይ እንታይ ኣሎ መሲሎም ካብ ካልእ ዝመፀ ካብ ካልእ ቦታ ዝመፀ ሰብሲ ክቡር እዩ። ክቡር እዩ። ባይ ዘ ወይ ብሱር ብኔቸር ኣነ I don't know ከምኡ እዩ ዋላ ኣብ ግብና ኣይ ሓቂ እዩ። ሓቂ ዘሎ እቲ ቁም ነገር ንኻልእ ዘይኮነ እምበር ትጭቡጥ ኩነታት። እታ ክፍኣት ክትብለና ትኽእል እያ እምበይ ንባዕልና እታ ክፍኣት እምበይ ንኻልእ ዩኒክ ዝኾነ ሰብ ዝመፀ ሲ ኣይጓዳ እዩ። ብሱር ኣይንጓዳ እና ንሕና ማለት እዩ። ሕሊፍና ኣይንህብን። ዋላ እቲ ሌባ ንባዕሉ መሪፀ ይሰርቕ ባይ ንዓኻ ይሰርቀካ ዘሎ ጋሻ ተኮይንካ ይሓልየልካ። ናይ ሕጊ ኣካል ይሓልየልካ፣ ይሕግዘካ፣ ኮኦፕሬት ገብረካ ይሙክር ማለት እዩ። እና ናብ ሰልጠነ ክንምለስ ከለና ናብ ሰልጠነ ክንምለስ ከለና እታ ምሕጋዝ ባህሪኡ ከም ዘለታ ኮይና ምልኻፍ ግን ለምቅነ በቃ ኣይተኻኣለ። ግን ደስ ዝብለካ ሰልጠነ ኣብ ሓሳብ እንዲ ዝከራኸር ኣብ ሓሳብ ክከራኸር ከሎ ከዓ ሓደ ሓደ ሻዕ ንኩሉ ኣንፃር እናኸደ ይመስለና። ሓደ ሓደ ግዜ ተቃውሞ እውን እኮ ትለምዶ ኢኻ። ለሚድዎ ከይኮነ ግዲ ይኸውን እስኪ ንስማዕ እየ። ትሪእዎ ኣለኹም ሕጂ እዚ ባይ ዘ ወይ ቫይረስ ዝኾነ ዘረባ እዩ ክሪኦ ከለኹ። ንሰብ ኣይሕተተልካን እዩ ዝኽበቶ ዘሎ። መን ኣምፂኡ ንዓይ? ብክርስቲያን ድየ መፂአ ዘለኹ እዚኣ? ወይ ስኻ በስላማይ ዲኻ መፂኻ ዘለኻ ናብ ኣፋት? ከመይ ጌርካ ሲሪየስሊ ወሲድካ መዚ ሰብ ትዛረብ? እዚ ከዓ ቀንዲ ናይ ግንባር ወካሊ ኮይኑ ንግንባርና ከምዚ እዩ ግንባርና ክብል ከሎ፣ ዋ፣ እቲ ግንባር በጃኻ ማኪያኻ ንዓኻ ብርኳምካ ኣይትሕፀበና ክበሃል ክከኣል ኣለዎ። ተዘየለ ከምዚ ዓይነት ደገፍቲ ኢና እንዳተባሃለ ብከምዚ ዓይነት ዝኸደሉ መንገዲ ወይ ማለት ኣብ ጨብረቕረቕ ይወርድ ኣሎ። ሓደ ሓደ ግዜ እንታይ ኣሎ፣ እንታይ እዩ ዝበሃል፣ ምስ ሓኸለ ነርካ ምስ መዓናቱ ዝበሃል ነገር ከምኡ ከይከውን ሲ እቲ ትካል ሜድያ ባዕሉ ገይሩ ብከምኡ መንገዲ እንተኸደ ይሓይሽ። ልዙብ ቋንቋ ገይሩ እኮ ድላይ ክነቕፈካ ክእል እዩ። ብልዙብ ቋንቋ ከዓ ትምልሰሉ ትኽእል ኢኻ። ከምዚታት ዓይነት ናይ ሸቐጥ ነገር ኬድካ እሞ ብሓንሳብ በቃ ሎሚ ምስኡ ዝነበረስ ሓፍ ኣቢሉ መሬት ትዘብጦ። ይህ ንግንባር ናይ ክተንክፉኒ። ሕጂ እንታይ ማለት እዩ? ግንባር እኮ ንዕኡ ሓላፍነት ኣይሃቦን። ወኪል ሜድያ ኮይኑ እሱ ናይ ግንባር ጉዳይ ክዛረብ። እቲ ትብሎ ዘለኻ ርእይቶ ብናቱ ርእይቶ ሕማቕ ኮይኑ ተሰምዖ፣ ግንባር ከም ኣወንታ ወሲዱ እኮ ክመሃረሉ ዝኽእል ነጥብታት እኮ ክህሉ ይኽእል። ሓሪፍ ሓሳብ እዩ። እቲ ሓሳብ ክመሃረሉ ይግባእ እዩ ዝብል እዩ። ካልኣይ ግን ውክልና ዝበካ ኣሎ ድዩ ሚድያ? ኣብ ዩቲዩብ ውክልና ኣለካ ድዩ? ውክልና የብልካን። ኣብ ሓሳባት ክትዛረብ ስራሕካ እዩ ዝውክለካ ሕጂ። ያ፣ መብትካ እንድዩ። ሃይዲ ረይ ዝገብር ዘሎ ካልድ ዓብዱ መሲልካ። ዋይ ናቲ ሓሳብ ሲ ዲፌንድ ዘይገብር ነቲ ሓሳብ ክብል እኮ ረይ ዝገብር እኮ። ለምሳሌ ሃይዲ ዘሎ ኣስላማይ ሲ ኣብ ቃልሲ ዘይካተት እዩ ናይ ካልድ ዓብዱ እቲ ሓሳብ። መን ከልኪልዎ? መን ከልኪልዎ? ከምኡ እኮ ይብል ኣሎ ሰልጠነ። ግን መን ከልኪልዎ ዘይኮነ እቲ መልሲ ክህሉ ዝኽእል መሊስሉ እኮ እዩ ኖርማል። ተሳትፎ ሕጂ ንኣብነት ረእዮ። ሕጂ እኮ ማለት ሲ እቲ ተሳትፎ ስለ ዝረኣየ እኮ እዩ። እሞ ሕጂ ኮንሰርን ስለ ዘለዎ ነገርካ ሕጂ ንኣብነት ማለት ኣግላይ ሰይትኾኑ ዝኾነ ዓይነት ሓዙ እዩ ዝብል ዘሎ። እሱ ከም ነቲ ግብኣት ክኸውን ይኽእል ነቲ ብርጌድ ንሓመቱ ነቲ ቃልሲ ካልድ ዓብዱ ማለት እንትን ማለት ቀሊል ሰብ ኣይኮነ። ዓብዪ ሰብ እኮ እዩ። ዓብዪ ሰብ እዩ፣ ጆርናሊስት እዩ፣ ፕሮፌሽኑ እዩ። ብዙሓት ነገራት ኣድማስ ፎረም በዓል ቤት እውን እዩ። ዲቴይል ይገብር እዩ። ኣናላይዝ ዝገብር ሰብ እዩ። ብጣዕሚ። ተረዲእካ? ሶ ዝኾነ ሓሳብ ሬዝ ክገብር ከሎ ዝኾነ ነገር ዝተረኣዮ ሳይድ ስለ ዘሎ እዩ። ግን ሓደ ሓደ ግዜ ቪክቲም ሜንታሊቲ ኣሎ ዶ ንኣብነት የለን ኢልካ ትግምት? ሕጂ ኣነ ተጠቂዐ ብርጌድ ንሓመዱ፣ ብርጌድ ንሓመዱ ማለት እዩ። ብዛዕባ ሃይማኖት ዘውግዕ ሰብ የብሎም። ኣንፎርቹኔትሊ ኣብ ወፃእ እውን ምስቲ ምዃኖም እቶም መብዛሕትኦም ሲ ኣብ ዓድና እኳ እዩ ሃይማኖት፣ ባህሊ ወዘተ ገለ ዝብል ዕርዩ ጥቡቕ መሰረት ገዲፉ ዝኸደካ ጉዳይ እምበር ብዛዕባ ሃይማኖት ሲ ዋላ ሓንቲ ዘውግዕ ሰብ የብሎምን። ሃይማኖተኛ ኮይኑ ብሱር ቤተክርስትያን ዝስዕም፣ መስቀል በዓል እንተ የኽበርኩ ኣነ ሞይተ ዝርከብ ዝብል እውን እውን ሰብ የብሎም፣ ተረዲእካ? የለን እንድዩ። ሶ እቲ ኢንቮልቭመንት፣ እቲ ተሳትፎ ክኸውን ዘለዎ፣ ትድለዩና እሞ ንሕና እውን ክንመጽእ ኢና እሞ ከምዚ እንደ ንራኸብ ናተይ እውን ማእገር ዝኾኑ ሰባት ክመጹ ኣለዎም ኢሉ ክጽውዕ ዘለዎ ባዕሉ እዩ እምበር እከለ ኣይትምጹ ዝበለ ሰብ የለን ኣብዚ ጉዳይ። ኣይትምጹ ዝበለ ሰብ የለን እኮ። ግን እንታይ ኣሎ መሲልካ፣ ሓሳብ ሬዝ ክግበር ከሎ ኣድሚጽካ ፊድባኩ እንታይ ክኸውን ንሱ ዝተረደሉ ኣንግል ርኢኻ ንዕኡ ምጓት ይሓይሽ እምበር በቃ ኣታክ ብዝገበረ ቁጽሪ ንዕኡ ዲሞራላይዝድ ምግባር፣ ንዕኡ ኣታክ ምግባር ሲ ነቲ ሰብ ዘይኮነስ ንሓሳቡ ክረአ ኣለዎ ባህሊ እዩ። ትኽክል እኮ እዩ። ሕጂ ካሊድ ዓብዱ ተሰሓተ ሓንቲ ነገር ዘላታ ዝመስለኒ፣ ካሊድ ተሳሒቱ መብዛሕትኡ ግዜ ኣይሰሓትን፣ ኣነ ይርኤ ኣይጋገን እውን እዩ። ሕዚ ካብ መረረት እዩ፣ ተረዲእካ? ንምንታይ እዩ ማለት ካብ ምንታይ እዩ መፂኡ? ዋይ? እቲ መረረት ካብ ናይ ሰልጠነ ኣንሰር እዩ ዝመፅእ ዘሎ መሲሉ። ሰልጠነ ሃይማኖት ኣይፈልጥ፣ ንኩሉ እዩ ከም ዕውድ ከልቢ ዝቕጥቅጦ ዘሎ። ያ ኣይ ኖው፣ ግን እኮ መሱ ከስተኻኸል ኣለዎ እዩ። ከም ኣድቫይስ እውን እዩ ሰልጠነና ካልእ ኣድቫይስ እኳ ኣነ ተቐቢለ እየ፣ ግን እታ ሰልጠነ ዝምልሳ ዘሎ መልሲ ከዓ ንባዕልኻ ሕጂስ ኣነስ ይብሎ ኣሎ። ናብ እዚ ናቱ ሚድያ ይመፅእ፣ ሓቀይ ዶ? ኣነ እኮ ሃይማኖት ፈልየ ኣይኮንኩን ዘምፀካ፣ በቃ ተቃላሳይ ስለ ዝኾንካ ናይ ብርጌድ ንሓመዱ የምፀካ እየ። ንኣብነት ንዓኻ ሓዊሱ ማለት እዩ። ስለዚ ኣነ ኣብዚ ዘቕመጥኮ ጉዳይ የለን። ኣብዚ መስጊድ ዝበሃል የለ፣ ቤተክርስትያን ዝበሃል የለ፣ ቃልሲ እዩ። ቃልሲ ተኮይኑ ድማ ብሃይማኖት ኣይኮንካ ትኸይድ ዘለኻ፣ ተሰሚዕካ ንኣብነት ተናዲድካ ፍትሒ ስኢነ ኢልካ ፍትሒ ደሊኻ ክኸውን ኣለካ እዩ። ትሩ ዘለዎ እኮ ዋን ሳይድ። ግን ደሞ ከምኡ ጌርካ ካብ ነቲ ሰብ ዲሞራላይዝ ምግባር ሲ ይብለካ ኣለኹ። ሓሳቡ ሮንግ ክኸውን ይኽእሉ። ነቲ ሓሳቡ ብሓሳብ ኢኻ ክትስዕሮ ዘለካ። ሕጂ ሓደ ግዜ ኣነ እንታይ መሲላ How much percent of ሙስሊም ኣብ ብርጌድ ንሓመዱ ተንቀሳቐሰ ኣሎ ተዝበሃል ዳታ እኮ እዩ። ሙስሊም ይኹን ክርስቲያን ይኹን ኩሉ እኮ እዩ። ዝኾነ ሰዓት እኮ ሪቮሉሽን ግበር ከሎ እኮ ከም ሪቮሉሽን ባይ ዘ ወይ ኣነ ሕጂ ሪቮሉሽን ኩሉ ግዜ ሪቮሉሽን ይኹን ዓመፅ ናይ ኩሉ ዘካተተ እዩ፣ ተረዲእካ? ክነግረካ እንዶ። ሕጂ ኣነ እኮ እቲ ዝበልካዮ ሓሳብ ዘልዓልካዮ ፅቡቅ ኮይኑ ሪቮሉሽን ክኸውን ይኽእል፣ ዓመፅ ክኸውን ይኽእል፣ ስሕተት ክኸውን ዝኽእል ኣነ ኣብቲ መበገሲ፣ ኣብቲ ማኒፌስቶ፣ ኣብቲ ኣካይዳ፣ ኣብቲ ፋንዳሜንታል ሩልስ ምሽ ኣለዎ ንምርሐሎም ኣብቶም ሪቮሉሽን ንገብር ኣካላት ኣነ ኮነ ኢለ ወይ ኮነ ኢለ እውን እንተይኮንኩ ብዘይፍላጥ እውን ክኸውን ይኽእል ንዓዓቶም ዝዓግት ንኸይኣትዉ እቲ ናታቶም ባህግን ድሌትን ኤክሰርሳይዝ ንኸይገብሩ ዝዕንቅፍ ነገር ፅሒፈ ኣቕሚጠ ተኾይነ ዋ እዚ ነገር እዚ ኢለዮ፣ እዚ ነገር እዚ ኢለዮ ይበሃል። ኣነ ክፍቲ እየ። ኣይፀሓፍካን እኮ፣ ግን ሓደ ሳይድ ክኸደካ ከሎ ግን ዝኾነ ቁፅሪ ከም ዝኸደካ ዘሎ ዘይምርሳዕ እኮ። ንዑ እቲ ድገር ክገብር ኢሉ ተዛሪቡ መስለኒ ካልድ ዓብዱ። እኮ ይመስለኒ። ሕጂ ንሱ ሰልጠነ እንታይ ይብለ ኣሎ መሲልካ? ንሕና ሲ ሳይድ ሒዝና ኣይኮናን ቃልሲ ንጅምር ዘለና። እዚ ናይ ሳይድ ትሩ እኮ እዩ። ናይ ካልቸር ናይ ብርጌድ ንሓመዱ ከም ብርጌድ ንሓመዱ ንሱ ማኒፌስቶኦም እዮም። ንማንም ተቃላሳይ ከም ዝበልካዮ ፍትሒ ደሊ ክመፅእ ኣለዎ በቃ ዝበሃል ካብ ትግራይ ተኮይንካ እውን ድሕሪ ፍትሒ ትደሊ ኮይንካ ትኣትወና። ክትፅንበሮም ትኽእል ኢኻ። ተረዲእካ? ግን ደሞ ካልድ ዓብዱ ትሪገር ዝገብር ዘሎ ዝቁፅሪ ሲ ሙስሊም ማሕበረሰብ ሲ ኣብ ብርጌድ ንሓመዱ ሲ ይስእኑ ኣለኹ ዓይነት ሻቁሎት እዩ። ተረዲእካ? እዚ ሓሳብ ከም ዝበልካያ ኮይናስ ኣነ ኣብቲ ናትካ ሓሳብ ይቃወሞ የለኹን። ናይ ሃይማኖት ምዕሩይነት ናይ ፍትሒ ማለት ደላይ ፍትሒ እንድሕር ኮይንካ ንሃይማኖታት ፍትሒ ንኩሉ ኢኻ ፍትሒ ወረ ተምፅእ። ስለዚ ኣነ እቲ ምዕሩይነት ኣይፀሎን እየ ቃልሲ ባይዘወይ ይድግፎ እየ። ኩሉ ግዜ ምዕሩይ ክኾን ኣለዎ ቃልሲ፣ ተሳትፎ እውን ከምኡ ክኾን ኣለዎ። ኣነ ፀዊዐ ኣለኹ፣ ጠቕላላ ፃውዒት እየ ዝፅውዕ ማለት ከም ተቃለስቲ እምበር ሃይማኖት ፈልየ ይፅውዕን እየ። ካልኣይ ግን እንታይ ይርኢ ኣሎ መስልካ፣ ከም በዓል ንኣብነት ፍናን ገለገለ ዝኣመሰሉ ሓደ ሓደ ሰባት ኣለዉ ሲ ሰልጠነ ኣብታ ሚድያ ቅድም ኢሉ ዳርጋ እታ ናይ ቃልሲ ዘላ ነገር ብምልኣሲ ኣብኡ እያ ተካየድ ኣብቲ ናይ ሰልጠነ ሚድያ ማለት እዩ። ሕጂ ብዙሓት ሰባት ኢንተርቪው ናብኡ ኮይነ ዝዓይነቱ እውን እኮ ንሳ እውን እኮ እያ። ኣነ ሕጂ እታ ምንፃፍስ ፀሊአ እያ። እታ ሓቂ ሓቂ ኮይና ክትመፅእ ክትክእል ኣለዋ። ፍናን እውን ከምኡ፣ ይከኣሎ ቲቪ እውን ኣንፃሩ። ሕጂ ንኣብነት ቆራሪፅካ ዘይኮነ ቪድዮ ቆልዑ ዝመስሉ ቪድዮታት ዝሰርሕዎ ኣለዉ፣ ክንሪኦ ኢና ኣብ ካልኦት ቪድዮታት ኣለዉ። ሱቕ ኢልካ ንሓደ ሰብ ክሳብ ክንድዚ ዝኣክል ማለት ንምንታይ ከምኡ ኮይኑ፣ ንምንታይ እቲ ሚድያ ከምዚ ኮይኑ ተረኺቡ ሕቶ ኣለዎ ስለ ዝሰርሕ እዩ። ፋንዳሜንታሊ ለይትን ቀትርን ይሰርሕ ኣሎ ማለት እዩ። ሕጂ ንኣብነት ንሕና ሚድያ ኣለና፣ ቪድዮ እንተረኺብና ምቕራብና ኣይተርፈና። ስለዚ ኣይድያ ኣለዎ፣ ኮኔክሽን ኣለዎ፣ ኔትወርክ ኣለዎ ምስ ሰባት ማለት እዩ፣ ምርድዳእ ኣለዎ። ዘሰልጠነ እዮም። ሰብ ዝዛረበልካም እኮ ተሰሪሕካ እዩ። ተሰሪሕካ እዩ። ሶ ኣነ ኣብዚኣ ዘላ ንእሽተይ ኣይፀላእኹ፣ ኣነ እኮ ኣይፀላእኹ። ወኪልካ እያ ትበሃል ወግዒ ሲ ዋ መን ክውክሎ ትፅበ? ኖ ኣይ ኖ፣ ግን ያው ምክንያቱ ሓውና ተቃላሳይ እንድዩ፣ ግን ተቃላሳይ ከምዚ ኢልካ ዲሞራላይዝ ካብ ምግባር ሲ ይብለካ ኣለኹ። ተረዲእዎ እንዲ ሓቀይ ሰልጠነ ንምንታይ ንሱ ወይ ይመርፅ? ኣይኮነ ሓውናን መምህርናን ካሊድ ዓብዱ ሰልጠነ መን ዶ ወኪልካ ኣብቲ ሚድያ ንሕና ግንባርና ንክትብል ዝብል ሲ ባዕሉ ንኣብነት ጋዜጠኛ ካሊድ ዓብዱ ግንባርና እንተኢሉ መን ይቃወሞ እዩ? ማንም። ኣይኮነ ተመላልሱ እኮ እዩ ናብ ብስጭት እትይዎ እምበር ካሊድ ዓብዱስ ጂኒየስ ሰብ እዩ። በዛ ኣነ እንዲያውም ኣይፀበኽዎን ክሰምዖ ከለኹ ንባዕለይ ሲ እንትን ትሪገር ስለ ዝገበረኒ። እኮ ሕጂ እንታይ እዩ ዝኾን ዘሎ መሲልካ ናብ ውልቀ ስምዒታት ገለ ይወርድ ኣሎ። ያ እኮ። ብዓብዪ ክትቃለስ እንተኮይንካ ኮንትሪቢዩት ክትገብር እንተኮይንካ ልዕሊ ሰልጠነ ክትሓልፎ እንድሕር ኮይንካ the only provided ዝኾነ ናይቲ ቃልሲ ፕላትፎርም ኮምፒቲሽን። ስለዚ ትሳተፍ፣ ትኣቱ፣ ትመርሕ፣ ንሰልጠነ ትበልፆ ሚድያ ይህልወካ። በቃ እዚ ሓፂር ነገር ኢለ ኣነ ዝግምት። ተበሊፅካዮ ናይ ግድን ፌቨር ዝገብር እኮ እቲ ካሊእ ሰብ እውን ንባዕሉ ነቲ ሓሳብ ነቲ ሓሳብካ እዩ። ሰልጠነ እንድሕር ደኣ የዳሎ ኣሎ ኮይኑ ንስኻ ከዓ ጀኒን ዝኾነ ሚድያ ሒዝካ ትመፅእ ዘይተዳሉ ዘን ሰብ ናባኻ ሽፍት ይገብር። ኮምፒታንት ምዃን ያ ፅቡቅ እዩ። ትበልፅ ዕዳጋ እኮ እዩ ፍሪ ማርኬት። ግን ተመቺኒ ኣሎ እቲ ርእይቶታት ማለት ደዋዕዋዕ ኣቢልና ኣለና ባይዘወይ ግርም እዩ። ከምኡ እዮም ዝገብሩ። ቅድሚ 3 ዓመት ኪሮስ ኪሮስ ኢሉ ይእክብ ምሽ እቲ ሰብካ ሒዞም ፍርቂ ፍርቂ ክዳን ተኸዲኑ መፅኡ። ገለ ንስዮም ብሳይንስ እዮም ዝፈልጥዎ ንኽፋዕ ተገብር ብለካ ኣለኹ ብሳይንስ። ሽዑ ነቲ ምስኪንን ገርህን ህዝብና ንምትላሉ ብጣዕሚ ይቐለሎም ማለት እዩ። ይከኣሎ ገለ ዝበሃል ብቀዳማይ ሲ ጓል ሓትነይ ወይ ብጣዕሚ ዝፈትወካ ትብለኒ ይከኣሎ ቲቪ ስእለይ ጠቂዑ ፀፅቡቕ ናተይ ዝዛረብ ከይተኣምንዎ እንታይ ክብል እዩ ክትርእይዎ ኢኹም ኢለያሲ ሕጂ መፅዩ ሰዓቱ ኣኺላ ማለት እንድዩ። ብኣይ ክዛረብ ጀሚሩ። ደዊላ ኪሮስ ሓወይ ኢላትኒ፣ ንስኻ ከመይ ጌርካ ከምኡ ኢልካኒ ብገርም እዩ ትብለኒ። ፈሊጠዮም እያ መትሓዚኦም ከምኡ ዝገብሩ ንሳቶም። ብሱር ግን ሰልጠነ መን እዩ ዝመስል ነይሩ? ወዲ ኣነ እኮ ሕጂ ክሳብ ሕጂ ኣይኣመንኩን ኣለኹ። ክሳብ ሕጂ የሆነ ሙክታር ምናምን የሆነ ኢና ክንቃለሶ ብግልፂ የዛረበካ ኣብ ውሽጥካ ኮይነ ዝቃለሰካ። እወ ከምቲ ንስኻ ንዓና ኣብ ውሽጢ መፂኻ ነዚ እፍሊ ድርባይ ብኣውራጃን ብሃይማኖትን ዝፈለኻዮ፣ ኣንሕና ግን ኣብ ውሽጥኻ መፂና ከነንቅሓካ ኢና። እቲ ንሕና ንዛረቦ ዘለና ኣብኡ ኾንካ ክተቃልሖ ኢኻ ፅባሕ ንጎ። መፅሓፍ ቅዱስ እሱ ሓቂ ከምኡ ዝበሃል ነገር የለን። ኤርትራዊ ፍቶ ፅላእ መስዋእቲ ከፊሉ እዩ። ንመስዋእቲ ዝኸፈለሉ ኸ ዝፈርሓሉን ዘንቀጥቅጠሉን የልበን። ንሕና ንሕና ኢና። ኣርባዕተ ነጥቢ። ሕጂ ኣብዚ ጉዳይ እዚ ሳሙኤል ሃይለ ራዕዶ። ሳሙኤል ሃይለ ራዕዶ ይቁጣዕ እዩ፣ ኩሉ ግዜ ይቁጣዕ እዩ። ክዛረብ ከሎ ማለት ይናደድ እዩ። ውድእ እዩ ዘብሎ። ውድእ እዩ ዘብሎ ማለት ኣርባዕተ ነጥቢ፣ 44 ነጥቢ። በቃ ሓሊፉ ደስ ዘይብሎ። ክዳንካ ቅደዶ ክሳብ መወዳእታ እዩ። ባይ ዘ ወይ እቲ ኤክስቴንሽን ስምዒታቱ፣ ስምዒት ምህላው ፅቡቅ ኮይኑ ሓደ ሰብ ማለት ፅቡቅ እዩ። ያው ጠፊኡ ነይረ፣ ሕዚ ተመሊሱ። ለምቀነ መፅኡ ኣለዎ። ካናዳ ከይዱ ይመስለኒ። ምቾት ታዲያ እስራኤል። እስራኤል ዝኹሉ ወዓዊ እስራኤል ኮይኑ። ሳሙኤል ባይ ዘ ወይ ከቢድ ሰብ እዩ። ባይ ዘ ወይ እስራኤል ሃይፋ ገለገለ ገለገለ ዝበሃላ ቦታታት ኣነ ፈልጠን እየ። ከይደ ነይረ እኮ ሓንቲ ግዜ ይጃሃር እኮ። ተሰዲድካ ያው። ተሰዲዱ ዘይተሰደድኩ የለን ዓለም ባይ ዘ ወይ። እሺ ሓሳውን ቆርበትን እናሓደረ ይፎክስ። ኣይ እዚ ምስላ ባይ ዘ ወይ ሓሶት ኣይኮነን። ብሂል እንዲ ግምት እዩ። ማለት ትግበር ኢኻ። ኣይ ግምቱ እዩ። ኣብ ሓደ ሓደ ሰባት ይሰርዕ እዩ። ግምቱ እዩ የቕሚጡ። ሕጂ ሓሶት ሓሳዊ እዩ ዘብሎ ነገርስ ኣይኮነን። ሓደ ነገር ዘይኮነስ እቲ ምስላ እዩ፣ ከም ምስላ። እወ፣ ከም ምስላ፣ ከም ምስላ ክንቅበሎ እምበር ንዕኡ ሓሳዊ ባይ ዘ ወይ ምባል ኣይኮነን። ብርሃነ ብዙሕ ዲፋይን ትገብር ኣይኮነት እንታ ላዕለዊ ፅሑፍ። ፌደራል መንግስቲ ኣብ ልዕሊ ትግራይ ቁሉዕ ዝኾነ ናይ ውግእ ክጅምር እዩ ኢልካ ደብዳብ ድሮን። እዎ ተዛሪብካ ነርካ ማለት መጥቃዕቲ ከም ዝፍፅም ማለት እዩ እቲ ናይ ፌደራል መንግስቲ። ሕዳር 14 እንድሕር ዝጅምር ኮይኑ ማለት ከምኡ እርግጠኛ ዝኾንካዮ ነገር እውን እንድሕር ኮይኑ ብግድን ድዩ ናብ ኣደባባይ ወፂኻ ማለት? ምናልባት እውን ከምኡ ምዝራበይ ወንደርፉል ዝኾነ ስራሕ ከም ዝሰራሕኩ እየ ኣነ ዝኣምን። ንዝምልከቶም ሰባት እውን ያው ኣሕሊፈ እየ። ምሳይ ዝዓበዩ ብልፅግና ላዕለዎት ኣመራርሓ ኣብ ዋና ቤት ፅሕፈት ብልፅግና ኣብ ኣራት ኪሎ ዘለዉ ናይ ሶሻል ሚድያ ምስጢራዊ ፍሬንድስ ኣለውኒ እዮም። ኣነ ብዙሓት ምስጢራት ባይ ዘ ወይ የውፅኤ። ሓደ ናይ ሶሻል ሚድያ ስራሕ ኣዌርነስ ክሪኤት ምግባር እዩ፣ ኣፖን ዘ ፖፑሌሽን ማለት እዩ። እቲ ሓበሬታ ብቐጥታ ካብኡ ዝመፀ እዩ፣ ካብ ቤት ፅሕፈት ብልፅግና እዩ። ገብር ኣለካ ስኻ እቲ ምስጢር ዲስክሎዝ ብምግባር ናይ ብልፅግና ታህዲድ ኣቨርት ክትገብር ትኽእል ኢኻ። ሕፅር ተቢልናያ እታ ጉዳይ ከመይ እያ ተረዲኣትካ? እንዴት ኢኻ ማለት ዝኾነ ነገር ሲ ዲስክሎዝ ጌርካ ሲ ኩናት ክመፅእ ተይሉ ሲ ኩናት ይመፅእ ኣሎ ኢልካ ኣዌር ጌርካ ሲ ኣየናይ ኢኻ ኣቨርት ክገብር ዝኽእል ፒፕልስ ፖፑሌሽን ሲ ብኸመይ ኣቨርት ክገብር እዎ ሕጂ እቲ ሓሳብ ከመይ መሲልካ መብዛሕትኡ ናብ ዝኾነ ናብ ካልእ ቴንሽን እዮም ዘእቱ ይመስል። እዎ ነቲ ህዝቢ ከምኡ እዩ። ዘይተጣለለ ሕዚ ለምሳሌ ብቐዳማይ እንታይ ኢሉ ዴድሊ ሹር ሕዳር 14 ከምዚ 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 ክገብር እዩ ክገብር እዩ ዝብል ኢንፎርሜሽን እዩ ሓሊፉ ባይ ዘ ወይ። ሕጂ ብዙሓት ሰባት እውን ከዓ ፈሪሖም እዮም። ያ እዚ ከዓ መፅኡ እንታይ ይብለላ ካብ ዝኾነ ሚስጥራዊ እንትናይ ካብ ብልጽግና ቤት ጽሕፈት ዋትስ ዋት ዋትስ ይብል ኣሎ። እወ፣ ሶ እቲ ሓሳብ ከመይ ነይሩ መስለካ? ከም ዝመስለኒ እንድሕር ኮይኑ፣ ኣለዋ ሓደ ሓደ ጉርሕታት ናይ ፖለቲክስ ኣለዋ። ማለት ኣብ ፖለቲካ ዘለዉ፣ ኣብ ፓወር ዘለዉ፣ 48 ሕግታት፣ ዓቕሚ ወይ ከዓ ፓወር ወይ ከዓ ጉልበት ዝበሃል ኣለዋ። እዚኣቶም ዝጥቀሙለን እየን። ሕጂ ርሑቕ ተለኻ ቀረባ ዘለኻ ምሰል፣ ቀረባ እንተለኻ ከዓ ርሑቕ ዘለኻ ምሰል ዝብላ ተንኮላት ኣለዋ። መብዛሕትኡ ግዜ ሓደ ሰብ ዝኾነ ሕማቕ ብዛዕባኻ ይሰርሐልካ እንድሕር ደኣ ኣሎ ኮይኑ፣ ሽዑ ርሑቕ ዘሎ ይመስል። ሕጂ ንሱ ዝብለና ዘሎ ብኻሊእ ኣባህላ ከምዚ ዓይነት ሓበሬታ ብምምሕልላፍ፣ ማለት ተሓቢኤ እንተኢሉ ዝኾነ ኣካል ተሓቢኤ እኮ እየ ዝገብሮ ዘለኹ እሞ፣ እቲ ኮንስኩዌንሲ ሓያል ክኸውን እዩ እንድሕር ኢሉ ነይሩ፣ ኣነ ቀዲመ ብምንጋረይ፣ ነቲ ህዝቢ ብምዝራበይ ስለ ዝተጋለጸ፣ ካብቲ ኮንስኩዌንስ ምውሳድሲ ክገድፎ እዩ። ክገድፎ ይኽእል እዩ። ክገድፎ ይኽእል እዩ። ምኽንያቱ ለካስ ተፈሊጠ እየ ዝብል ዓይነት ግምት ወሲዱ፣ ቅድመ ግምት ወሲዱ ጠጠው ከብል እዩ። እዙይስ ብምግባረይ ጽቡቕ እየ እዩ ዝብል። ከም ዝበልካዮ ኸዓ ዝውር ኢልና ኣብ ዕዳጋ፣ ንኣብነት ኣብ ዕዳጋ ትግራይ ከምታ ትፈልጣ እያ፣ ነጋዴ ናይ ትግራይሲ ብኹናት ከፍትም እየ ዝብል ህዝቢ ዘለዎ እዩ። ሓሳብ ዘለዎ እዩ። መሊኡ እዩ። ሕጂ ብቐዳማይ እውን ኣብ ዝሓለፈ በቃ ሽጉርቲ የለ ገለ ሸምቱ፣ ባንክ ቅርሺ ተወዲኡ። ገንዘብኩም ኣውፅኡ ገለ ናብ ዝበሃል ወግዒ። ብርግፅ ኣነ ኣውፅኡ ተተኾይኑ ከውፅኡ እየ ኣነ ዝመክር። ያ፣ እሱ ልክዕ። ሰሪሕላ ኣሎ እቲ ገንዘብካ። ኣብታ ግዜ ኩናትስ ርእየ እየ ኣነ። ስለዚ ክትጥቀመሉ ኣለካ፣ ትወልዕ ኣለካ። ዝኾነ ክሳብ ዝኸውን። ንሱን ይድግፍ እየ። ዘይኮነ ቅልውላው፣ ደቂሱ ከይሓደር፣ ዋላ ነቶም ከምዚ ዝበሉ ቴንሽናት ከዓ ከም ዝበልካዮ፣ ነቶም ናይ ሰላም መማረፅታት እውን ቀዲሞም ዕንቅፋታት ክኾኑ ይኽእሉ። ምኽንያቱ ኣነ ይዳሎ ኣለኹ ኢሉ ሓደ ሰብ እንድሕር ሓሲቡ፣ ንባዕሉ ስለ ዝዳሎ ዘሎ እኮ እዩ፣ እከለስ ይዳሎ ኣሎ ኢሉ ዝኸስስ ዘሎ ኢሉ ከዓ መይሱ ዘይተዳለወ ከዓ ክዳሎ ይኽእል እዩ ሓደ ሰብ። እቲ ኔጌቲቭ ኢምፓክቱ ይልዕል ዶ ወይስ ፖዚቲቭ ኢምፓክት? ብዝኾነ ማለት ኣለዎ እዩ ክልቲኡ ኢምፓክት ኣለዎ፣ ኔጌቲቭን ፖዚቲቭን። 50-50 ዶ ንበል? እቲ ሓሳውን ስንቅን ዘብሎ ግን ኣይኮነን። ብዕላማ ገይርዎ እንድሕር ኮይኑ፣ ሓሳውን ስንቅን ዝብል ነዚ ዝጠብቆ ዘረባ ኣይኮነን ክብለካ። ኣነ ልፍዓተይ ስለ ዘድነቕኮ ገለ ዘይኮነስ፣ እቲ ሪያሊቲ ንዕኡ ንኸምዚ ኢለ ኣይ፣ ካብ ምስላ ያው ሰብ ንሓሶ ክኸይድ ከሎስ ምንም እዚ ምስ ሓሶት ዘይኮነ ቀዲሙ ኣሚቱ ክመጽእ ዝግብኦ ነገር ኤክስፔክት ገይሩ ናይ ብሓቂ ኢልዎ እንድሕር ኮይኑ፣ ብሬቭ እዩ ተሓሳብ። እስኪ ይኹን ኣትሪፉ እኮ ኣሎ ማለት እዩ። እስኪ ኣትሪፉ ኣሎ። ሕጂ እንታይ እዩ ማለተይ፣ ዝናብ ክመጽእ እዩ ኢልካ ሓደ ሰብ ፕላስቲክ ወይ ዕቑል ማይ ናብ ዝኾነ ቦታ ተጸጋዕ ኢልካ። ድሓር እንተይገበርካ እቲ ዝናብ እንተመጺኡ ተጎዳእ ኢኻ። እስኻ ኢኻ ተጎዳእ። ምስ ገበርካ እንድሕር መጺኡ ግን ጉድኣት የብልካን። ንምንታይ ፌስታል ቀዲመ ገዛእኹ፣ ንምንታይ ፕላስቲክ፣ ንምንታይ ዕቑል ቦታ ሰፈርኩ ግን ኣየኾርን። ግን ሶርሶም እኮ እዩ ሽዲ ሓወይ፣ ናይዚኦም ሲ፣ ከም ዝበልካዮ እቲ ሶርሱ ሲ ማለት እስካዕ ክንደይ ይእመን እዩ ይብል ኣሎ እኮ፣ ኣብቲ ዋና ቤት ጽሕፈት ኣለውን ይብል። ንስኻ ትፈልጥ ኢልካ ውሰድ። ንስኻ ትዓቢ፣ ንስኹም ትዓብዩ። ንኸይድ እሺ፣ ፖለቲክስ ይብለና ኣሎ። ንስኹም ትሕሽላ ኢና ንብል። ስለ ፖለቲከኛታት እስኪ መን እዩ መን እዮም ፖለቲከኛታት? ባይ ዘ ወይ ፈልጠን ሰብኣይ ዝኾነ ሓሻዊ ማለት እዩ ተባሂሉስ ተስኢሉ። ናይ ወዲ ዝኾነ። ኣይተጋገኹን እኮ፣ እሱ እኮ እዩ ተስኢሉ ለይኮነስ እዮም እኮ እዩ። ሞሶ ፖለቲከኛታት እዚኦም ምስ ፖለቲከኛታት ይኾኑ እየ ልብል ኣለኹ። ሓሸውቲ እዮም። ፖለቲክስ ሕሾት ዲማንድ ስለ ዝገብር የኾነ እየ ኣለካ ኣለኹ። ትገላበጥ እኔካ ይብለካ። ላበይ ትገላበጥ? ምግልባጥ ከምኡ ምሕሻው የኾነ እዩ። ኖ፣ ኖ። ሎማዓንቲ ዝሓዝካዮ ቅዋም ጽባሕ ብዝኾነ መንገዲ ናይ ቅዋም ብቻ ዘይኮነ ናይ ሕሶትማ ገበን እዩ እየ ኣለካ ኣለኹ። ሕሶት ኣነ ይርደአካ እኮ እየ። ሕዚ እሱ እየ። ሕዚ እሱ ኣተሓሳስባ ስለ ዘለና ፔይን ለለኩም ኣይመስለናን። ተሓዝኑ ዝኸፍዐኩም። ደብረ ጽዮን ይግዛዕ እናርአኻስ ንሳቶም እዮም ፖለቲከኛታት። ፖለቲካ ማለት እቲ ንሶም ዝኾንዎ እዮም ማለትስ ዋ ሮንግ። ከመይ ይኮረና፣ ከመይ እዩ ኣሰላልፍኡ፣ እንታይ እዩ ክገብር ዝኽእል፣ በቲ ሒዝዎ ዘለ መጀመርታ ንመራሕቲ ምቕንፃል፣ ድሮናት ካብ ኣዘርባይጃን፣ ካብ ቱርኪ፣ ካብ ዓረብ ኢማራት፣ ካብ ቻይና፣ ካብ ኩለን ዓድታት ኣምፅኡ እዩ። ሓቂን ወዲ ሓቂን ካብ ዓለም ኣለ ዝበሃል ናይ ኣፅዋር ነጋዴታት ዝኾኑ ሃገራትን ኩባንያታት ኣኪቡ እዩ። ስለዚ ነዚ ስቕ ኢልና ኢድናን እግርናን ኣጣሚርና ክንፀንሕ የብልናን። እኔ ግን ለአብይ አህመድ አሁን የሚነግረው ማለት ነው፣ ጊዜው አሁን ነው። አብይ አህመድ ጊዜው አሁን ነው። ማለት ሰለስተ ሰባት እንድዮም ተዛሪቦም። እቲ ናይ ቅድም ኢሉ ዝነበረ ከም ኢንሳይት እዩ። ያ፣ ፖለቲከኛስ ትሕሽዉ ኢኹም እንዲ ልቐዛሕታ ብርሃን። ኣጸቢቖም ይሕስዉን ፈረቓ። ይግልበጡ ከም ቅጫ። ካብኡ እሱ ከዓ ፖለቲካ ማለት ሲ ሓሶት ኣይኮነን ኢሉ ከርድኦ ፈቲኑ። ንሱ እቲ ፋንዳመንታል ሓቂ እዩ። ያ፣ እሱ እንዲ ግን እቶም ሰባት ግን ንዑ በቲ ፕሪንሲፕል ምንም ስለ ፒፕልስ ኮንሰርን ኣይገብሩን። ልክዕ እዩ። እዚ ልክዕ እዩ ብስሩ። ማለት ኣብዚ እኳ ተሰማሚዕና ኢና። ንቐፅል። በዚኣ ሓደ ተሰማሚዕና ኣለና። ኣብዚ ተሰማሚዕና ኣለና። ኣብቲ ቀፂሉ ዘሎ ጉዳይ ግን ኣረጋይ። ኣረጋይ ዝበሎ ንዳለዎ ከምዚ ይዳሎ ስለ ዘሎ ዝብል እዩ። እቲ ምድላዋት ነጊሮሞ እንተኮይኖም ዝፈልጥ እንድሕር ኣልዩ ኮይኑ ክሳብ ክንዱዚ ምድላዋት ከም ዘሎ ይዛረብ ኣሎ። ንሕና እውን ክንዳሎ ከም ዘለናን ስቕ ኢልና ክንፀንሕ ከም ዘይብልናን ይዛረብ። ባይ ዘ ወይ ኣነ ግን I don't know ከምዚኦም ፊገር ሰባት ድዮም ክበሃሉ። ኣነ ግን ፖለቲክስና እኮ እዩ ማለት። ፊገር እዮም። ምክንያቱ ኣድባር ኣብ ዘይብሉ ማጮጫ ኣድባር ኮነ ዝበሃል ነገር ኣሎ። ምንም ክትገብር ኣይትኽእልን። ልክዕ እያ። ሕጂ ነቲ ዘለካ ኣሚንካ መፂኦም በቃ ጀነራላት ዝኾኑልና እኒኦ በቃ። እዚ ነቲ ዘለካ ሓይሊ ኣሚንካ ተቐቢልካ ክሳብ ዝኸድካ ማለት መማረፂ ሓሳብ እውን ንኸይንርኢ ተዓፂና ስለ ዝኾንና። ያ፣ ካብ ከምኡስ እቶም ምሁራት እውን ገፊዕናዮም ስለ ዝኾንና። ሓቂ ንምዝራብ ተኮይኑ እቶም ኣለዉ ዝበሃሉ፣ ምግፍፋዕ በዚሑ ኣሎ። እዚኣቶም እውን ዝወፁ እዮም ናብቲ ናይ ትምህርቲ ቦታ። እቲ ትምህርቲ ወዲኦሞ እዮም። እቲ ኤክስፔሪንስ እቲ ልምዲ ግን ኣብ ዓድና ምናልባት እቶም ኣብ ልምዲ ዘለዉ ሰባትስ ኩሉ ግዜ ክሰሓቆም ህልኽ እኒኦ። ክቕለዱ ኢና ንሪኦም። ከምዚ ንዓብዪ ሰብሲ ሪስፔክት ምግባርሲ ከምዚ ንስኻ ዘይምፍላጥ ዓይነት ቲንኪንግ። ናብኡ ኢና መፂና ዘለና። ሕጂ ሰልፍ ሳፊሽንሲ ማለት ኣነ ብቑዕ እንድየ፣ ካብኡ ብምንታይ ይንእስ? ዝተስሓተ ገምጋም እዩ። ካብኡ ብምንታይ ይንእስ? ሕዚ ካብ ጀነራል ፃድቃን ብምንታይ ይንእስ ክብል እኮ እዩ። በቃ ፅባሕ መፂስ ሕዚ ረእዮ። ዋና ጀነራል እንዲ ለቢሱ መፂ። ዋላ ብግምት ይኾን ተዋጊእካ እኮ በቃ ኣጋጣሚ እንተስዒርካ እኮ ወፂኻ። እዋ፣ ፀላኢና ዋጋ እዩ። ያው እንግዲህ መንእሰይ ናቑሒ እዩ ዝብል ግምት ኣለኒ። Anyways፣ ሰላምታ ዝዘምሮ ባይ ዘ ወይ። God doesn't play dice ኢሉ ነይሩ ሓደ ግዜ። ብግምት ኣይኮነትን እዛ ዩኒቨርሲቲ ትምራሕ ዘላ፣ ብግምት ከይተዋግኡና እሞ ኣብ መከራ ከይተብልዑና። ኣበሃህላ ኣለዎ። ግምት ስቕ ኢልካ ብኸምዚ ብኸምዚ ኣይኮነን፣ ርቱዕ ብዝኾነን እሙን ብዝኾነን ሓበሬታ ጭቡጥ ኣብ ዝኾነ ኣብ ዝተገምገመ ኣብ ዝተፀንዐ እንተዝኸውን ግን ፅቡቕ ምኾነ። ዋላ እቲ ዝህበካ ሰብ እውን እዩ እቲ ንኣብነት ዘቕርቦ ሲ። ተቐፂሉ ዘሎ ሕጂ ንኣብነት ረእዮ። ወዲ ራያም ከዓ ሜሱ በቃ ሕዚ ንሱ ሕጂ ረእዮ። ወዲ ራያ ተቐፂሉ ሓሲብካ ወዲ ራያ ኣበይ ነይሩ? ሕዚ በቃ ጀነራል እኮ እዩ ኮይኑ ሕዚ። እወ፣ ማለት በቃ ኢለካ እኮ። ዋላ እቲ ዝኸዶ ወይ የድንቆ እንድየ። እንታይ ዘድንቕ ኣለዎ? እቲ ዝኸዶ ርሕቀት ማለት ናይ ዝኾነ ኣንፃር ኮይንካ እንድዩ፣ ናብዚ ማለት ካብቲ ዝነበሮ እንትንሲ ራግል ገብር ኢሉ ምልዓሉ፣ እታ ንሳ ፓርቲ ንባዕላ ትድነቕ እዩ። ትድነቕ እወ፣ እሳ ካብቲኣ ከይድካ ካብታ ምቾት ዝነበርካያ ትዕበት ንኣስ ኮፍ ኢልካ ካብቲኣ ከይድካ ዓዕ ትብል ልክዕ ተሃሊካ መፂኻ ሳይድ ማለት ሒዝካ መፂኡ ሕጂ እዚ ኣበየናይ ዓውደ ኲናት ይሳተፍ ኣሎ ኢልካ ትግምት? ምንም እኮ ዝሳተፎ ነገር የብሉን። ሕጂ እንታይ ይገብር ኣሎ መሲልካ? ሕዚ የቃፃፅል እዩ ዘሎ። በቃ የጓሃህር። ብኻሊእ ኣበሃህላ ንህዝብኻ ብኣግባቡ ካብ ዘይምፍላጥ ዝተላዕለ ፃውዒት እዩ ዝፅውዕ ዘሎ ኢለ እየ ዝግምት። እንታይ ይመስለካ? ንሕና ትርእየና ኣለኻ። ንሕና እዚ ንሕና ወዶ ህዝብና እውን እዚ ህዝብና እዩ። ማለት ንሕና እኳ ብኣንፃሩ ብዝተወሰነ ንሕና ኣምሊጥና ብትምህርቲ ብገለ ብሳምቲንግ ዝወፀ ዝኾነ ነገር ዝሓሽና ኢና ወዶ። እቲ ህዝብና ሕጂ ማእገር ኣለዎ ዶ? ይሽከም ዶ? ዓቕሚ ኣለዎ ዶ? ሰርቫይቭ ንምግባር ይኽእል ዶ? ንሕና እንተ ተኸቢብና ኣብ 360 ተኸቢብና ዝነበርና ህዝብታት እዚ ገና ዝራእትና እኳ ዘይኣከብናስ ዝብላዕ እኳ ዘይብልና ብናይ ዓለማት ርዳእታ ብዝነቐዘ ስርናይ እንዳተቆለወ ካብ ኬንዳታትና ከዓ ህዝቢ ሰብ እንዳወፀ ሓቀይ ዝብኢ ይወስዶ ኣሎ። ኣብዚ ሰዓት እዚ ንዓ ሕጂ ግዜኻ እዩ ኢልካ ፀዊዕኻ ምባል ኣነ እንታይ እየ ዝርድኦ መሲልካ? ብዛዕባ እቲ ትገብሮ ዘለኻ ቃልሲ ዘይትፈልጦ። እንታይ ይብል ነይሩ? እቶም ዝወከሉና ኣይንፈልጦምን፣ እቶም ዝወከልናዮም ኣይንፈልጦምን፣ እቶም ዝወከልና እውን ኣይፈልጡናን ይብል ነይሩ። ሕጂ ትኽክል እዩ፣ ከምዚ እዩ ዝርድኣኒ ዘሎ። ሕጂ ኣነ ወኪለካ እየ ዝብል ሓይሊ ይመፅእ እሞ ኣይወከልካኒ እንተኢልካ ብሓይሊ እዩ፣ ብጉስምጢት እዩ፣ ብጉስምጢት እዩ። ብተራና ንግዛእ ዝዓይነቱ እዮም ክጫወቱልና ዝግባእ። ዋ፣ እንታይ እሞ እዩ ታርኡ ክገዝእ እዚ ናይ መን ተራ? ኣየቕርቦም በይዛ። ኣይ፣ ንታራ እውን እንድሕር ኮይኑ፣ ንታራ እውን እንተኮይኑ ሰላምን ህዝብን የድልዩ። ዝብላዕን ስተን ግን የድልዩ። ኣብ ህዝብኻ ከምዚ ዓይነት ጭካነ። ጭካነ ኣድላይ ኣይኮነን። ሕጂ እዚ ዘይምሕሳብ፣ ነቲ ህዝብኻ ዘለካ ኣመለኻኽታ፣ ድምፂ ጥይት እውን ዘይምስማዕ ኣይሰምዕን፣ ኣይነበረን። እሱ እኮ እዩ። ኣይነበረን። ኣብ ኩናት ዘይወዓለ ንሕና ኢና ነርናዮ። ኣብ ኩናት ዘይወዓለ እኮ ንሕና ነርናዮ ኢና እቲ ኩነታት። ኧረ በስመ ኣብ። ዝነበሮ ሰብ ድማ ካብቲ ጥፍኣት ተማሂሩ ድሕረ ደጊም ይኣክል ክብል እዩ ከምዚ ዓይነት ኣብ ትግራይ ንበዝሒ እዚ ክድገም የብሉ። I don't know። ኣነ ኣብ ትግራይ ኣይኮነን፣ ኣብ ካልእ ፍጡር ዋላ። እወ። ዋላ ኣብ ዘይፍጡር ንባዕሉስ ይኸብድ እዩ። እዛ እሷ እኮ ኣነ ቅድም ንብርጌድ ንሓመዱ ይድግፎም እየ ዝብለካ ዘለኹ። ፍትሒ ኣብ ዓለም ምልእ ተነጊሳ ኢኻ ንስኻ ዘይትውፃዕ እምበር፣ ዓለም ገዲፋትና ረሲዓትና እያ ነይራ። ፍትሓዊት ኣይኮነትን። ማንም ረሲዑና እዩ ነይሩ። በስመ ኣብ። ዋላ ሕብረት ኣፍሪካ ትብሎ ዝሓሳብ ኦባሳንጆ ግዛዕ ትብሎም ኩሎም እዚኦም ማለት እዩ። በቃ ምስ ዓርስኻ ኢኻ ማለት ዋላ ምስ ከም ፈጣሪ ምስ ፈጣሪ ዋላ ክትበኣሰሉ ትኽእል ሞመንት ኢኻ ተወፂሑ ተሕልፍ። Exactly። ረዲእኩም? እዚ ክኾን ከሎ ተመሊስካ ሕጂ እውን ነቲ ግዜ ንሱ ብፅሞና ተኸታቲልካ ካብ ከምኡ ዓይነት ነገር ንዘይምድጋም፣ ማለት መለበምና ይግበርካ፣ መለበምና ኣይኽላእኻ ዝበሃል ምሽ ኣሎ። ሂውና እናሃለወ ከዓስ? ብባዕልትና ወሬና ንልብ፣ ብባዕልና ይወፅሒና፣ ሂውና ኣይኮነን። ካብ ካሊእ ኣይኮነን መፂና። እቲ ፀገም። ሕጂ እቶም ሽግር ዝፈጥሩ ዘለዉ ሰባት እዚኦም ፕሮብሌም ክሪኤተርስ እምበር ፕሮብሌም ሶልቨርስ ኣይኮኑን እየ ዝብሎም። ክንቀፍ ኣለዎም ግን ተዝቕንሱ ንባዕሎም እውንስ ናይ ህሊና ዓረፍትስ ኣይህልዎም። ብጣዕሚ ዝገርም እዩ። ናይ ሎማዓንቲ ቪድዮ ባይዘወይ ነዚ እዩ ዝመስል። ክሳብ መወዳእታ መደብ ተኸታቲልኩም ክቡራትን ፍትዋትን ርእይቶ ኣለኩም ላይክ ጎሩ ብሽም ዘርኣይ ብሽም ሽደን ዘርኣይ ብዝሓለፈ እዋን ፈትዮምኒ እዮም ኣዝዮም ብጣዕሚ ፅቡቅ ሓሳብ ስለ ዘለኒ ሕጂ ከዓ ሎማዓንቲ እንተምፂኻኒ ብኡ እንዳገበርኩ ከምኡ ብተመሳሳሊ ናይ ሪኣክሽን ዘሎ ኤክስፖዠረይ ወይ ከዓ ኣፍልጦይ ክውስኽ ይደሊ እየ። ሰማዕተይ ከ ታይ ይመስሉ? ኣነ ዝመስል ቀይሕ ወዲ ንስኻ እኳ ዘለኻዮ ኢሉ እዩ ገለ መፂኡ ዘሎ ማለት እዩ። እወ ኣይተሕፈሩንን ተኸታተሊ ሽደን ሪኣክሽናት። ሳብስክራይብ ግበሩ። ሳብስክራይብ ላይክ ላይክ ግበሩ። ነቲ ቻነል ሕጂ ንላዕሊ ኣብፅሕዎ። ካብኡ መማረፂ ሓሳብ ክትረኽቡ ዘይኮኑ ሰባት እዚ ኮላብ እዚ ዝምቸየኩም እንተኮይኑ ከዓ ቀፅሉ ወይም ሓሳብ ሃብሉ በሉና ኢኹም። እወ በሉና ኢኹም። ሉዋም ቅነ ክኾነልኩም ኢና ንምነ። ፀፅቡቁን ከ የስምዐና። ቻው። ዳሕና ቀንዩ። ጉድ ናይት። ዳሕና ሕደሩ ኣሕዋት።